ክብሪ ንኣምላኽ ይኹን። ሰላም ኣምላኽ ምስ ኩላትኩም ይኹን ቅዱሳን። ኣብ ዘለኹሞ ሰላምኩም ይብዛሕ። ሃሌሉያ። ሎማዓንቲ ንኣምላኽ ከነመስግኖ ኢና ምስ ቤታ ሓፍተይ ኮይና። ሃሌሉያ። ንሱ ክዓቢ ዘለዎ ኣምላኽ ስለ ዝኾነ እግዚኣብሔር ይመስገን። በይኑ ክነግስ ዘለዎ፣ ክገንን ዘለዎ ኣምላኽ ስለ ዝኾነ። ሃሌሉያ። ዮሃንስ ከምዚ ኢሉ ተዛሪቡ ኣሎ፣ 1:3፣ "ኩሉ ብእኡ ኾነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የልቦን።" ሃሌሉያ። "ኩሉ ብእኡ ኾነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የለን።" ነዚ ኢና ነምልኾ። ሃሌሉያ። ኩሉ ብእኡ ዝኾነ ኣምላኽ፣ ንኹሉ ዝፈጠረ ኣምላኽ፣ ኣብ ኩሉ ድማ ዝነግስ ኣምላኽ ኢና ነምልኽ። ሃሌሉያ። ሃሌሉያ፣ ሃሌሉያ። ሰባት ይፈጥሩ ይኾኑ፣ የምጽኡ ይኾኑ፣ ግን ካብቲ ዝተፈጥረ ቀዲሖም እዮም ዝሰርሑ። ሃሌሉያ። እቲ ፈጣሪ ግን እግዚኣብሔር እዩ። ሃሌሉያ። እቲ ብርቱዕ ኣምላኽ ግን ናተይ ናታትኩምን ኣምላኽ እዩ። ሃሌሉያ። ኣብ ዘለኹሞ ምሳና ከምዚ ኢልኩም ዘምሩ። ነዚ ዓቢ ኣምላኽ ከነመስግኖ ኢና። ክብሪ ንጎይታ ይኹን። ሃሌሉያ። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ስኻ ሓያልን ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካ እየ ኣምላኸይ ኢለ ክሕበን። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ስኻ ሓያል እዩ ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካ እየ ኣምላኸይ ኢለ ክሕበን። ከማኻ ዝበለ፣ ከማኻ ዝበለ ኣምላኽ የለን፣ ከማኻ ዝበለ የለን። ሃሌሉያ። ኣምላኽ የለን፣ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ኣምላኽ የለን። ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ፣ ከምልኸካ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ፣ ከምልኸካ። ተመለኽ ኣብ ቤት፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ካልእ ኣምላኽ ኣይፈልጥን፣ ካልእ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ካልእ ጎይታ ኣይፈልጥን። ሃሌሉያ። ሃሌሉያ። በይንኻ ንገስ እግዚኣብሔር ኣምላኽ። ሃሌሉያ። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ስኻ ሓያል እዩ ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካ እየ ኣምላኸይ ኢለ ክሕበን። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ንወሰናት ምድሪ ስኻ ፈጢርካዮ፣ ኣምላኽ ዘላለም ኣእምሮኻ ዘይምርመር። ኣይትደክም ኣይትሕለል ብርቱዕ ኢኻ፣ ኩሉ ግዜ ሓያል እዩ ቅልጽምካ። ከማኻ ዝበለ ኣምላኽ ኣይርከብን፣ ከምልኸካ እየ ኣምላኸይ ኢለ ክሕበን። ከማኻ ዝበለ ኣምላኽ የለን፣ ከማኻ ዝበለ የለን። ሃሌሉያ። ኣምላኽ የለን፣ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ኣምላኽ የለን። ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ፣ ከምልኸካ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ፣ ከምልኸካ። ትማል ሎሚ ንዘለኣለም የሱስ ክርስቶስ በይንኻ ጎይታ ኢኻ። ትማል ሎሚ ንዘለኣለም የሱስ ክርስቶስ በይንኻ ጎይታ ኢኻ። ልዕሊ ኩሉ ልዕል ዝበለ ስም ኣሎካ። ኩሉ ፍጥረት ይንብርከኽ ኣብ ቅድሜኻ። ንዓይ እውን ጎይታይ ንጉሰይ ንስኻ ኢኻ። ፈትየ ኣለኹ ክንብርከኽ ክብር ንስምካ። ትማል ሎሚ ንዘለኣለም የሱስ ክርስቶስ በይንኻ ጎይታ ኢኻ። ትማል ሎሚ ንዘለኣለም የሱስ ክርስቶስ በይንኻ ጎይታ ኢኻ። ልዕሊ ኩሉ ልዕል ዝበለ ስም ኣሎካ። ኩሉ ፍጥረት ይንብርከኽ ኣብ ቅድሜኻ። ንዓይ እውን ስቓይካ። ፈትየ ኣለኹ ክንብርከኽ ከኽብር ንስምካ። ከማኻ ዝበለ ኣምላኽ የለን፣ ከማኻ ዝበለ ኣምላኽ የለን፣ ኣምላኽ የለን፣ ከማኻ ዝበለ። ተመስገን፣ ሃሌሉያ። ኣምላኽ የለን፣ ከማኻ ዝበለ ኣምላኽ የለን፣ ኣምላኽ የለን። ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ፣ ከምልኸካ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ እየ ኣነ፣ ከምልኸካ፣ ክሰግደልካ፣ ክሰግደልካ እየ ኣነ፣ ክሰግደልካ እየ ኣነ፣ ክሰግደልካ ኣነ፣ ክሰግደልካ፣ ክሰግደልካ። ተመለ ካብ ቤትና፣ ተመለ ካብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለ ካብ ቤትና፣ ተመለ ካብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ተመለ፣ ተመለ ካብ ቤትና፣ ተመለ ካብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ተመለ፣ ተመለ ካብ ቤትና፣ ተመለ ካብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ተመለ፣ ተመለ ካብ ቤትና፣ ተመለ ካብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ተመለ፣ ተመለ ካብ ቤትና፣ ተመለ ካብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ተመለ፣ ተመለ፣ ተመለ ካብ ቤትና፣ ተመለ ካብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ካልእ ኣምላኽ፣ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን። ተመለኽ፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዋኣልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ሃሌሉያ። ንስኻ ዓቢ ኢኻ እግዚኣብሔር፣ ክብሪ ንዓኻ እዩ። ሃሌሉያ። ተመለ፣ ተመለ። ተመለክ፣ ተመለክ፣ ተመለክ። ሃሌሉያ። ጎይታ ተመስገን። ሃሌሉያ። መስዋዕትና ኩሉ ንዓኻ። ሃሌሉያ። ምስጋናና ንዓኻ እግዚኣብሔር። ሃሌሉያ። ክብሪ ንጎይታ ኢና። ደጊምና ከነመስግኖ ኢና ንኣምላኽ። ሃሌሉያ። ኪዳኑ እንድዩ ዘኪሩ ኢልና ክንዝምር ኢና። ክብሪ ንጎይታ ይኹን። ሃሌሉያ። የስ፣ ብደሙ ዝዓደገና፣ ብደሙ ዝተሻየጠና ፈታዊ ኣሎ፣ የሱስ ዝበሃል። ሃሌሉያ። ኪዳኑ ዘኪሩ ድመጸ። ሃሌሉያ። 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 ኦ፣ የ፣ የ፣ የ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ሓላዊየይ ይኽበር ስሙ። ኣሜን። ሓላዊየይ ይኽበር ስሙ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ሓላዊየይ ይኽበር ስሙ፣ ረዳኢየይ ይኽበር ስሙ። ኪዳኑ፣ ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ሓላዊየይ ይኽበር ስሙ፣ ረዳኢየይ ይኽበር ስሙ። ኪዳን ኣሎኒ ዘይበርስ፣ ዘእትወኒ ናብቲ መቕደስ። ሓዲስ ኪዳን ብደም የሱስ፣ ንዘለኣለም ዘይበርስ፣ ንዘለኣለም ዘይበርስ። ኪዳን ኣሎኒ ዘይበርስ፣ ዘእትወኒ ናብቲ መቕደስ። ሓዲስ ኪዳን ብደም የሱስ፣ ዘይበርስ፣ ንዘለኣለም ዘይበርስ። ኪዳኑ እንድዩ ዘኪሩ፣ ካብ ሰማያት ኣንቆልቂሉ፣ ዘይድቅስ ዘይታኸስ ሓላዊየይ ይኽበር ስሙ፣ ረዳኢየይ ይኽበር ስሙ። ኣይሓድገካን ኣይገድፈካን፣ ከቶ ዕሽሽ ኣይብለካን ኢሉ ኪዳን ዝኣተወለይ፣ ሓላዊየይ ኣሎ ምሳይ፣ እግዚኣብሔር ኣሎ ምሳይ። ክዳን ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ። ክዳን ምስጋና፣ ክዳን ምስጋና ለቢሰ፣ ዘምሩ፣ ሃሌሉያ። ኣኽሊል ኣብ ርእሰይ ጽዒነ፣ ክውድሶ። ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ዘላለም ንጉስ፣ ዘላለም፣ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ። ክዳን ምስጋና፣ ክዳን ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ። ሃሌሉያ። ተመስገን ጎይታ፣ ክብሪ ንህበካ ኣለና። ሃሌሉያ። ብሉጽ ረኺበዮ ካብዛ ዓለም እዚ ቤትካ ጎይታዬ። ብፍቕርኻ ዓብየ ጥዒመካ ከመይ ምዃንካ፣ ብሉጽ ረኺበዮ ካብዛ ዓለም እዚ ቤትካ ጎይታዬ። ፍሉይ፣ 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 ብሉጽ፣ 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 ፍሉይ፣ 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 ብሉጽ፣ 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 ብሉጽ። ብፍቕርኻ ዓብየ፣ ብፍቕርኻ ዓብየ ጥዒመካ ከመይ ምዃንካ፣ ብሉጽ ረኺበዮ ካብዛ ዓለም እዚ ቤትካ ጎይታዬ። ብፍቕርኻ ዓብየ ጥዒመካ ከመይ ምዃንካ፣ ብሉጽ ረኺበዮ ካብዛ ዓለም እዚ ቤትካ ጎይታዬ። ፍሉይ፣ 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 ብሉጽ፣ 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 ፍሉይ፣ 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 ብሉጽ፣ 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 ብሉጽ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ምስቶም ትሑታት ዘርኢ ማኣድኻ። ከመይ ዝበለ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ምስቶም ትሑታት ዘርኢ ማኣድኻ። ፍልይ ዝበለ፣ ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ ምስቶም ትሑታት ዘርኢ ማኣድኻ። ከመይ ዝበለ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ምስቶም ትሑታት ዘርኢ ማኣድኻ። ፍልይ ዝበለ፣ ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ ምስቶም ትሑታት ዘርኢ ማኣድኻ። ብፍቕርኻ ዓብየ፣ ብፍቕርኻ ዓብየ ጥዒመካ ከመይ ምዃንካ፣ ብሉጽ ረኺበዮ ካብዛ ዓለም እዚ ቤትካ ጎይታዬ። ብፍቕርኻ ዓብየ ጥዒመካ ከመይ ምዃንካ፣ ብሉጽ ረኺበዮ ካብዛ ዓለም እዚ ቤትካ ጎይታዬ። ፍሉይ፣ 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 ብሉጽ፣ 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 ብሉጽ። ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን፣ ሓደ እኳ፣ ሓደ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ፣ ሓደ እኳ የለን ከማኻ፣ የሱስ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ ሓደ እኳ፣ ሓደ እኳ የለን። ሓደ፣ ሓደ እኳ የለን ከማኻ፣ የሱስ የለን። ኣምላኸይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱስ፣ ኣምላኸይ፣ ኣምላኸይ የለን ከማኻ፣ እወ ጎይታ፣ ኣቦናተይ የለን ከማኻ፣ የሱስ፣ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ሓደ እኳ፣ ሓደ እኳ የለን የሱስ የለን ሓደ እኳ፣ ሓደ እኳ የለን የሱስ የለን ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ፣ ሓደ እኳ የለን ከማኻ፣ የሱስ የለን ሓደ እኳ የለን፣ ሓደ እኳ የለን ከማኻ፣ የሱስ ኣምላኸይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የለን፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ የሱሰይ። ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። በል። ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ቀደም፣ ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ሕጂ ግን፣ ሕጂ ግርም ምስ ጎይታ፣ ሕጂ ግርም ምስ የሱስ፣ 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 ሕጂ ግን፣ ሕጂ ግርም ምስ ጎይታ፣ ሕጂ ግርም ምስ የሱስ፣ ሕጂ ግርም፣ ሕጂ ግርም ምስ ጎይታ፣ ሕጂ ግርም ምስ የሱስ። ቀደም ውሽጠይ፣ ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ቀደም፣ ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ቀደም፣ ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ። ሕጂ ግን፣ ሕጂ ግን ምስ ጎይታ፣ ሕጂ ግን ምስ የሱስ፣ ሕጂ ግን ምስ ጎይታ፣ ሕጂ ግን ምስ የሱስ፣ ሕጂ ግን ምስ ጎይታ፣ ሕጂ ግን ምስ የሱስ፣ ሕጂ ግን ምስ ጎይታ፣ ሕጂ ግን ምስ የሱስ። ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ ሓደ እኳ የለን፣ ሓደ እኳ የለን ከም ኢየሱስ፣ ኢየሱስ የለን ሓደ እኳ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ፣ ሓደ እኳ የለን ከማኻ፣ ኢየሱስ የለን ሓደ እኳ፣ ሓደ እኳ የለን ከማኻ፣ ኢየሱስ ኣምላኸ፣ ኣምላኸ የለን ከማኻ፣ እወ ጎይታዬ፣ ኣቦናተይ የለን ከማኻ፣ ኢየሱስ ኣምላኸ የለን ከማኻ፣ እወ ጎይታዬ፣ ኣቦናተይ የለን ከማኻ፣ ኢየሱስ ኣምላኸ የለን ከማኻ፣ የለን፣ የለን። ኣምላኸይ የለን ከማኻ፣ ኢየሱሰይ። ኣምላኸይ የለን ከማኻ፣ እወ ጎይታይ፣ ኣቦናተይ የለን ከማኻ፣ ኢየሱሰይ። ጎይታ ተመስገን። ሃሌሉያ። እግዚኣብሔር ክብሪ ንህበካ ኣሎና። ሃሌሉያ። ኣምልኾና ኩሉ ንዓኻ ይኹን። ሃሌሉያ። ክብሪ ንጎይታ። ኣምላኽ ባርኩም። ሃሌሉያ። ሰላም፣ ከመይ ቀኒኹም፣ ብሩኻት ረሓቦት ቤተ ክርስቲያን፣ ከምኡ ከዓ እቶም ብኦንላይን ወይ ድማ ኣብ ፌስቡክ ትከታተሉና ኣሕዋት፣ ከመይ ኢልኩም ኣለኹም? ሰላም ንዓኻትኩም ይኹን ይብል ፓስተር ዮሴፍ ይበሃል፣ ካብ ረሓቦት ቤተ ክርስቲያን ቫንኮቨር እዩ። ሎማዓንቲ፣ ካብ ሎማዓንቲ ትጅምር፣ ንዝተወሰነ ሰናብቲ፣ ሕልፍ ሕልፍ እናበልና ክንሪኦ ዘለና ሓደ ትምህርቲ እዩ። ሎማዓንቲ ከካፍለኩም እግዚኣብሔር ዝተመስገነ ይኹን። ማሕበር ኣምላኽ ዝብል ኣርእስቲ እየ ሒዘ ዘለኹ። ኣብዚ ዝተወሰነ ግዜ፣ ክንካፈሎ ኢና። እግዚኣብሔር ዝተመስገነ ይኹን። ማሕበር ኣምላኽ እንታይ እያ ብዝብል ኣርእስቲ መጀመርያ፣ ሎማዓንቲ ብኢንትሮዳክሽን እየ ክጅምር። እግዚኣብሔር ዝተመስገነ ይኹን። ሶ፣ ቅድሚ ናብቲ ትምህርተይ ምእታወይ እግዚኣብሔር ዝተመስገነ ይኹን። ሓፂር ጸሎት ክጽሊ ደስ ይብለኒ። እስከ ሓቢርና ንጸሊ እሞኒ ነዛ ትምህርቲ እዚኣ ከዓ ንቐስ እንዳበልና ክንሪኣ ኢና። እግዚኣብሔር ዝተመስገነ ይኹን። ጎይታ ነመስግነካ ኣለና። ስለዛ መዓልቲ እዚኣ ክብሪ ንዓኻ ይኹን። እግዚኣብሔር ኣቦ፣ እንሆ ማሕበርካ ከመይ ምዃና፣ ብኸመይ ተጀሚራ፣ ከመይ ኢላ ትቕጽል፣ ከመይ ኢላ ትዓቢ፣ እንታይ እዩ ተልእኾኣ፣ ነዚ ኩሉ ነገራት እዚ ክንድህስስ ኣብዚ ቅንያት እዚ ብኩሉ ዕድል ስለ ዝሃብካና ነመስግነካ ኣለና። እግዚኣብሔር ኣምላኸ፣ ኣምላኽ ስለ ዝኾንካ ንስኻ ነቲ እንብሎ ቃል ብምሉእ ንስኻ ባዕልኻ ብዝስዕብ ተኣምራት ኣብ ልቢ ሰባት ከተስምሮ ከተሳንዮ ብክርስቶስ የሱስ ወዲ ህያው ኣምላኽ ስም ጽሊ ኣለኹ። ክብሪ ንዓኻ። ኤሜን ኤን ኤሜን። ሃሌሉያ። እግዚኣብሔር ዝተመስገነ ይኹን። እምበኣር ኣብ መጽሓፍ ቅዱስና፣ ማሕበር ኣምላኽ ክንብል ከለና፣ ኣብ መጽሓፍ ቅዱስ፣ ክንሪኦ ከለና ንማሕበር ኣምላኽ ብክልተ እዩ ዝኸፍላ። ንሱ ኸዓ እንታይ እዩ? እታ ኣድማሳዊት ማሕበር ወይ ድማ ዓለም ለኻዊት ማሕበር፣ ብኻልእ ቋንቋ ካቶሊካዊት ማሕበር ተባሂሉ ይጽዋዕ። እዚ ኩሉ ሓደ ዓይነት ሚኒንግ እዩ ዘለዎ። እዚ እንታይ ማለት እዩ? ዓለም ለኻዊ ማሕበር ማለት እዩ። ሶ፣ እታ ዓለም ለኻዊት ማሕበር፣ ማሕበር ኣምላኽ ተባሂላ ትጽዋዕ። እታ ዓለም ለኻዊት ማሕበር ዘለዋ ካራክተሪስቲክ ወይ ድማ ጠባያት ወይ ድማ ተርእዮታት ወይ ኣቃውማ ልክዕ ናታ ድማ እያ ኸ እታ ዞባዊት ወይ ድማ ናይ ከባቢ ማሕበር ተባሂላ ትጽዋዕ ክህልዋ ዝኽእል። እዛ ኣድማሳዊት ማሕበር፣ ድምር ናይተን ኩለን ዞባውያን ማሕበራት እያ። እግዚኣብሔር ዝተመስገነ ይኹን። ስለዚ ማሕበር ኣምላኽ ክንብል ከለና ዓለም ለኻዊ ኢና ክንሓስብ ዘለና። ክርስቶስ ናይ ሓንቲ ሎካል ማሕበር፣ ወይ ብሓንቲ ሎካል ማሕበር ክግለጽ ዝኽእል ኣይኮነን። ክርስቶስ ኣዝዩ፣ ካብቲ ንሕና ንዓብዮ፣ ካብቲ ንሕና ንሓስቦ ኣዝዩ ዝበለጸ ስለ ዝኾነ፣ በታ ኣብ ዓለም ዘላ ኣድማሳዊት ማሕበር ብኣኣ እዩ ዝግለጽ። ንሳ እያ እታ ስጋ ክርስቶስ ወይ ድማ ብኩሉ መግለጺታት ብዛዕባ እታ ማሕበር ተጻሒፉ ዘሎ ክትገልጾ ትኽእል እምበር፣ እታ ሎካል ቸርች ወይ ድማ እታ ናሽናል ቸርች ኣይኮነትን፣ ንክርስቶስ ክትገልጾ እትኽእል ወይ ድማ ንማሕበር ኣምላኽ ክትገልጻ እትኽእል። እግዚኣብሔር ዝተመስገነ ይኹን። ስለዚ ኣእምሮና ኣስፍሕ ኣቢልና ማሕበር ኣምላኽ እንታይ ምዃና ክንርኢ ኢና። ብዙሕ ግዜ ማሕበር ኣምላኽ ክንብል ከለና ነታ ዘለናያ ማሕበር ወይ ድማ ነታ ሎካል ቸርች ወይ እውን ነታ ናሽናል ቸርች እተን ንፈልጠን ናይ ቋንቋና ናይ ህዝብና ቤተ ክርስቲያን ኢና ንሓስብ። ነገር ግን ክርስቶስ ኣብ ቻይና፣ ክርስቶስ ኣብ ኣውሮፓ፣ ክርስቶስ ኣብ ላቲን ኣሜሪካ፣ ክርስቶስ ኣብ ኩሉ ማሕበር ዝብላ ማሕበሩ ኣላቶ። ናይዚ ብምሉኡ ድምር ድማ እዩ፣ ማሕበር ኣምላኽ ተባሂላ ኣብ መጽሓፍ ቅዱስና ተገሊጻ ዘላ። እግዚኣብሔር ዝተመስገነ ይኹን። ስለዚ ቅድም በታ ኣድማሳዊት ማሕበር እንታይ ምዃና ክገልጽ ደስ ይብለኒ። ኣብ ሓድሽ ኪዳን እቲ ማሕበር ዝብል ቃል፣ ኣክላስያ ብዝብል ቃል እዩ ተጻሒፉ ንረኽቦ ኣብቲ በኹሪ ጽሑፍ ናይ ግሪክ ማለት እዩ። እዚ ኣክላስያ ዝብል ቃል ድማ ተጸዊዖም ዝመጹ ዝብል ዘስምዕ ቃል እዩ ዘለዎ፣ ወይ ድማ ተጸዊዖም ዝወጹ እዩ ዘስምዕ። እግዚኣብሔር ዝተመስገነ ይኹን። እና፣ ኣብ ሓድሽ ኪዳን ካብ መጀመርትኡ እተን ማሕበር፣ ማሕበር፣ ማሕበር ዝብላ ቃላት ተዳሪእናየን ኮይንና፣ ኣክላስያ ዝብል ሽም እዩ ዘለወን። ብትግርኛ እቲ ዝሓሸ ሽም ተዋሂብዎ ኣሎ። ቤተ ክርስቲያን ተባሂሉ ተጸዊዑ ኣሎ። እዚ ሕጂ ጽቡቕ ሰንስ ዝህበኒ ሓሳባት እዩ። ብናይ እንግሊሽ I don't know ቸርች ተባሂሉ እንታይ ምዃኑ እቲ ቸርች ዝብል ትርጉም I don't understand። ግን ቤት ናይ ክርስትያናት ወይ ድማ ቤተ ክርስቲያን ክበሃል ከሎ ግን ጽቡቕ ዝኾነ ትርጉም እዩ ዘለዎ። ኣብ ናይ ግሪክ ከዓኒ ኤክላሽያ ወይ ድማ ተጸዊዖም ድወፁ። እዚ ንቤተ ክርስቲያን ጥራይ ዝዓለመ ስም ዘይኮነስ ኣብቲ ቋንቋ ዝሰፈረ ኣብ ዝኾነ ቦታ ዝጥቀምሉ ስም ከም ዝነበረ እውን ምሁራት ይገልጹ እዮም። እግዚኣብሔር ዝተመስገነ ይኹን። ኣብ ሚድል ኢስት ኬኒሴት ተባሂሉ ይጽዋዕ። ስለዚ እዚ ብዛዕባ እታ ኣድማሳዊት ማሕበር ኣምላኽ ኢና ንርኢ ዘለና። እግዚኣብሔር ዝተመስገነ ይኹን። እና ኣብ ግብረ ሃዋርያት ምዕራፍ 7:38 እስጢፋኖስ ክዛረብ ከሎ ነታ ኣብ በረኻ ዝነበረት ማሕበር ኢሉ ጸዊዕዋ ኣሎ። ኣብ ግብረ ሃዋርያት ምዕራፍ 7:38 ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽ ምስ ኣቦታትና ዝነበረ ምእንቲ ንኣና ክህቦ ኸዓ እቲ ህያው ቃል እተቐበለ ንሱ እዩ እንዳበለ ብዛዕባ ሙሴ ክዛረብ ከሎ እቶም ኣብ በረኻ ዝነበሩ ወይ ድማ ኣብ በረኻ ዝመርሖም ዝነበረ ሙሴ ንዕኦም ኣክላስያ ዝብል ሽም ሂብዎም ኣሎ። ኣብታ ማሕበር ዝብል ሽም ኣክላስያ ዝብል ሂብዎም ኣሎ። እግዚኣብሔር ዝተመስገነ ይኹን። ሃሌሉያ። ከምኡ እውን ኣብ ብዙሕ ቦታታት ኣብ ግብረ ሃዋርያት 19:32፣ ከምኡ እውን 39፣ ከምኡ እውን 14 ተዳሪእና ኮይንና እቲ ኣክላስያ ዝብል ቃል ተጠቒሱ ኣሎ። ኣብታ ኤርጣሜስ ትበሃል ወይ ድማ ኣብ ግብረ ሃዋርያት 19 ዘሎ ንጳውሎስ ክናዓብሉ ከለዉ ተጸዋዊዖም ክመፁ ከለዉ ናይ ኤፌሶን ኤርጤሜስ ወይ ድማ ኤርጣሜስ ትበሃል ጣዖት ዓባያ እንዳበሉ ክጭድሩ ከለዉ ንዓታቶም እንታይ ኢሉ ጸዊዕዎም ኣሎ? ኣክላስያ ኢልዎም ኣሎ፣ ማሕበር ኢልዎም ኣሎ። ስለዚ እቲ ማሕበር ዝብል ቃል ነቶም ኣብ በረኻ ዝነበሩ ሂብዎም ኣሎ፣ ወይ ድማ እቲ ኣክላስያ ዝብል ቃል ከምኡ እውን ነቶም ዓለማውያን እውን ተጸዋዊዖም ኣንጻር ጳውሎስ ዝተኣከቡ እውን ኣክላስያ ድብል ኣብ ቁጽሪ 32፣ 39፣ 41 ገሊጽዎ ኣሎ። እግዚኣብሔር ዝተመስገነ ይኹን። ግናኸ ከም ልሙድ ድሕሪ ቀዳማይ ሴንቸሪ እቲ ኣክላስያ ዝብል ቃል ንማሕበር ኣምላኽ ዲግዜኔትድ ኮይኑ ወይ ድማ ዝተወፈየ ወይ ድማ ከም ልሙድ ንማሕበር ኣምላኽ ጥራይ ኤክላስያ ክበሃል ተጀሚሩ። እግዚኣብሔር ዝተመስገነ ይኹን። ስለዚ ኤክላስያ ዝብል ቃል ክንሰምዕ ከለና ቀጥታ ናብታ ማሕበር ኣምላኽ ሪሌትድ ዝኾነ እዩ ዝኸውን። እግዚኣብሔር ዝተመስገነ ይኹን። ኣብ ግብረ ሃዋርያት 28 ጳውሎስ ብኤፌሶን ገጹ ክሓልፍ ከሎ ኣብ ካልኣይ እግሩ ከምዚ ኢሉ ተዛሪቡ ኣሎ። ስለዚ ንስኻትኩም ነታ ብገዛእ ደሙ ዘጥረያ ማሕበር ኢልዎም። ሕጂ እዛ ማሕበር ትብል ዘላ ኤክላስያ ዝብል እዩ ተጠቒሙ ዘሎ። ጎይታ ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብ ዝሸመኩም ኩሉ መጓሰ ይሓልው ኢሉ። ሕጂ እታ ብገዛእ ደሙ ዘጥረያ ኤክላስያ ወይ ድማ ማሕበር፣ እታ ኣድማሳዊት ማሕበር ኤክላስያ ተባሂላ ትጽዋዕ። እታ ሎካል ቸርች ድማ ኤክላስያ ተባሂላ ትጽዋዕ። ዝኾነ ማሕበራት ኣብቲ እዋን እቲ ኤክላስያ ተባሂለን እየን ዝጽዋዓ ነይረን። ኣብ ዘመንና ግን ነታ ኣድማሳዊት ቤተ ክርስቲያን ኢና ብፍላይ ቤተ ክርስቲያን ኢልና ንጽዋዓ። እግዚኣብሔር ዝተመስገነ ወይ ድማ ኤክላስያ ድብል ትርጉም ተዋሂብዋ ዘሎ። እግዚኣብሔር ዝተመስገነ ይኹን። ሃሌሉያ። ጳውሎስ ኣብ መጽሓፍ ኣብ ኣጸሓሕፍኡ ወይ ድማ ኣብ ብዙሕ ቦታታቱ ክገልጽ ከሎ እንታይ ኢሉ ተዛሪቡ ኣሎ? እንታይ ገይሩ ፈልይዎ ኣሎ? ንዓለምና ኣብ ሰለስተ ፈልይዎ ኣሎ። ሰለስተ መልክዓት ሒዝዋ ኣሎ ንዓለም። ቀዳማይ ኣህዛብ ኢልዎም ኣሎ። እዚኦም ሕጂ ከም ሓደ ጉጅለ ፈልይዎም ኣሎ። ኣህዛብ ዝበሃሉ ኣለዉ ማለት እዩ። ካልኣይ ድማ ኣይሁድ ዝበሃሉ ካልኣይ ጉጅለ ገይሩ ይገልጾም እዩ። ሳልሳይ ድማ ማሕበር ዝብል። ስለዚ እታ ማሕበር ካብ ኣይሁድ፣ ካብ ኣህዛብ ዝተፈልየት ግን ርእሳ ዝኸኣለት፣ ካብ ክልቲኡ ዝወፀት፣ ናብ ክርስቶስ ዝተጸውዐት ህያው ኣሃዱ እያ። እግዚኣብሔር ዝተመስገነ ይኹን። ኣብቲ ቃል ክነንብቦ ከለና ንኣይሁድ ኮነ ይብል ኣብ ቀዳማይ ቆሮንጦስ 10:31 እንተዳርኢናዮ፣ ከምዚ ይብል፣ "ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዐንቀፊ ኣይኮንኩን" ይብል። ሕጂ ሰለስተ ማሕበራት እዩ ዝገልጽ ዘሎ፣ ወይ ድማ ሰለስተ ጉጅለ እዩ ዝገልጽ ዘሎ። ነታ ሳልሰይቲ ጉጅለ ኣክላስያ ኢልዋ። ንኣይሁድ ኣክላስያ ኣይበሎምን፣ ወይ ድማ ንኣህዛብ ኣክላስያ ኣይበሎምን። እቶም ካብ ኣይሁድ ኮነ ካብ ጽርኣውያን ተዋፂኣ ድመፀት እሞ ንክርስቶስ ዝተፀውዐት ማሕበር ግን እንታይ ኢልዋ? ኣክላስያ ኢልዋ። ኣብ ሰለስተ እያ እምበኣር ትምቀል ዓለምና። ኣይሁድነት ነይሩ ኣብቲ ዘመን እቲ ማለት ቀዳማይ ሴንቸሪ ኣይሁድነት ነይሩ፣ ከምኡ እውን ኣህዛብ ነይሮም፣ ከምኡ ከዓ ማሕበር ኣምላኽ፣ እታ ኣድማሳዊት ማሕበር። እግዚኣብሔር ዝተመስገነ ይኹን። ሃሌሉያ። ስለዚ፣ ከምኡ እውን ኣብ ቀዳማይ ቆሮንጦስ 15:9፣ "ኣነስ ነታ ማሕበር ኣምላኽ ስለ ዝሰገኩዋ ምንኣስ ኩላቶም ሃዋርያ እየ እሞ ሃዋርያ ክስመ ብቑዕ ኣይኮንኩን" ኢሉ ጳውሎስ። ነታ ማሕበር ኣምላኽ ስለ ዝሰገኩዋ ድብላ ዘሎ ሕጂ ድሕሪ ጎይታና የሱስ ክርስቶስ ምሟቱን ምትንስኡን ጳውሎስ ነታ ብክርስቶስ የሱስ ተፀዊዖም ዝመፁ፣ ካብ ኩሉ ዓሌት ዝመፁ ወይ ድማ ካብ ኣህዛብ ይኹኑ ወይ ድማ ካብ ኣይሁዳውያን ዝወፀት ማሕበር ኣምላኽ ዝብላ ዘሎ ንዓ እዩ ኣክላስያ ድብላ ዘሎ። ንዓኣ ስለ ዝሰገኩዋ። ሕጂ ማሕበር ዝብል ተጠቒሙ ዘሎ ነታ ግሎባል ቸርች እዩ። እግዚኣብሔር ዝተመስገነ ይኹን። ሃሌሉያ። ስለዚ ማሕበር ማለት ሓደ ውህደት ዝፈጠረ ጉጅለ ማለት ኣይኮነን። ማሕበር ማለት ኣክላስያ ማለት ወይ ድማ ማሕበር ኣምላኽ ክንብል ከለና እግዚኣብሔር ህያው ኣሃዱ ማለት እዩ። እግዚኣብሔር ዝተመስገነ ይኹን። ተፀዊዑ ድወፀ ህያው ኣሃዱ ደኣ እዩ እምበር ውህደት ዝፈጠረ ጉጅለ ማለት ኣይኮነን፣ ወይ ድማ ኦርጋናይዜሽን ጥራይ ኣይኮነን። እግዚኣብሔር ዝተመስገነ ይኹን። ስለዚ፣ ኣድማሳዊት ቤተክርስትያን ብብዙሕ መልክዕ ትግለጽ እያ። ኣብ መጽሓፍ ቅዱስና ብብዙሕ መልክዕ ገሊጽዋ ኣሎ። ኣነ ሎማዓንቲ 10 መግለጺ ጥራይ ሒዘልኩም መጽእ ኣለኹ። እግዚኣብሔር ዝተመስገነ ይኹን። ኣሕፅር ኣቢለ ብዙሕ ጥቕስታት ከየእተኹ ግን ነዘን 10 መግለጺ ርኢና ኢና ሎማዓንቲ ክንፈላለ። እሱ ኸዓ ነታ ኣድማሳዊት ማሕበር፣ ነታ ግሎባል ቸርች ሪፍሌክት ዝገብር መግለጺ ዝኾነ ቃላት ኣብ መጽሓፍ ቅዱስ ተገሊጹ ዘሎ ኢና ክንርኢ። እግዚኣብሔር ዝተመስገነ ይኹን። ስለዚ ሎማዓንቲ ብመእተዊ እየ ዝጅምር ዘለኹ። ኣክላስያ ማለት ተፀዊዖም ዝመፁ ነገር ግን ህያው ዝኾኑ ኣሃዱ እዮም ኣክላስያ ተባሂሎም ተፀዊዖም ዘለዉ፣ ወይ ድማ ግሎባል ቸርች ወይ ድማ እታ ኣድማሳዊት ማሕበር ተባሂላ ትፅዋዕ። እግዚኣብሔር ብትግርኛ ማለት እግዚኣብሔር ዝተመስገነ ይኹን። ነዛ ኣድማሳዊት ማሕበር ቁፅሪ 1 መጽሓፍ ቅዱስና መጓሰ ድብል ሽም ሂብዋ ኣሎ። ነዛ ኣድማሳዊት ማሕበር መጓሰ ድብል ሽም ሂብዋ ኣሎ። ኣብቲ ቃል ከንብቦ ደስ ይብለኒ። ኣብ ዮሃንስ ምዕራፍ 10:16 ከምዚ ይብል፣ "ካብዚ መጓሰ እዚ ዘይኮና ካልኦት ኣባጊዕ ኣለዋኒ" ኢሉ የሱስ ክርስቶስ። "ንኣታተን ድማ ክጽውዐን እየ፣ ቃለይ እውን ክሰምዓ እየን፣ ሓደ መጓሰ ድማ ክኾና እየን፣ ጓሰአን እውን ሓደ" ኢሉ። ሕጂ ነዚኣ፣ ኣክላስያ ትበሃል ወይ ድማ ማሕበር ኣምላኽ ተባሂላ ትጽዋዕ፣ ብቋንቋ ትግርኛ ኸዓ ቤተ ክርስቲያን ወይ ግሎባል ቸርች ወይ ድማ ዓለም ለኻዊት ቤተ ክርስቲያን፣ ብኻልእ ቋንቋ ኸዓ ካቶሊካዊት ቤተ ክርስቲያን ተባሂላ። እዚ ንሓደ ጉጅለ ዝተዋህበ ቃል ኣይኮነን። እቲ ካቶሊክ ዝብል ነዞም ፖፕ ዘለዎም ወይ ኣብ ሮማ ዘላ ቤተ ክርስቲያን ዝተዋህበ ኣይኮነ። ዓለም ለኻዊ ማለት እዩ ብቋንቋ ላቲን። ስለዚ፣ ኩሉ ሓደ ትርጉም እዩ ዘለዎ። ኣብታ ቀንዲ ከድህበላ ደልየ ዘለኹ ግን ተፀዊዖም ዝወፁ ኣክላስያ ተባሂላ ትፅዋዕ። ኣብ ናይ መፅሓፍ ቅዱስና፣ ኣብ ስፍራ መፅሓፍ ቅዱስና ድማ ኣብ ብዙሕ ቦታ ተጠቒሱ ዘሎ ማሕበር ዝብል ቃል እዩ። እግዚኣብሔር ዝተመስገነ ይኹን። ስለዚ ነዛ ማሕበር እዚኣ እዩ መጓሰ ኢልዋ ዘሎ። ንምንታይ መጓሰ ኢሉ ከም ዝሰማ እንተ ደኣ ርኢና ኮይና ኣብ መፅሓፍ ቅዱስና ኣብቲ ጉስነት ዝብል ሓሳብ ኣቲና እንተ ደኣ ርኢናዮ እሱ እዩ እቲ ትርጉማ። መጓሰ እንተ ኢልዋ እንታይ ምዃኑ ንሱ እዩ ዝገልጽ ዘሎ። ሓደ ጓሰአን ይብል። ንሱ ጓሳ ምዃኑ እቶም ዝስዕብዎ ዘለዉ ወይ ድማ እቲ ኣድማሳዊት ቤተ ክርስቲያን ድማ በባጊዕ ዝመልአት ምዃና፣ ነገር ግን ኣብ ትሕቲ ፍቕሪ ዝመልኦ ሓለዋ ኣምላኽ እትነብር ምዃና ዝገልጽ እዩ። እግዚኣብሔር ዝተመስገነ ይኹን። ሕያዋይ ጓሳ ዝኾነ ጓሳ ዘለዋ፣ ብፍቕሪ እትጓሰ፣ እትሕብሕብ፣ ብብዙሕ ሓለዋ እትሕሎ ማሕበር ምዃና። እምበኣር መጓሰ እያ። እግዚኣብሔር ዝተመስገነ ይኹን። እቲ ሓደ ጓሳኣ ኸዓ ንሱ ክርስቶስ የሱስ እዩ። ንሱ ድማ ብብዙሕ ዝዓይነቱ ሓለዋ፣ ኢንተንሲቭ ዝኾነ ሓለዋ ዝሕልዋ፣ ዝከናኸና ማሕበር እያ። እግዚኣብሔር ዝተመስገነት ይኹን። ስለዚ ስቕ ኢሉ ንሓድሕዱ ዝተወሃሃደ ኣሃዱ ኣይኮነን። ህያው ዝኾነ ኣሃዱ ከም መጓሰ ኣምላኽ ዝሪኦ፣ የሱስ ክርስቶስ ዝጓስኦም ኣባጊዕ፣ ድምፁ ዝሰምዑ ኣባጊዕ፣ ንዕኡ ዝኽተሉ ኣባጊዕ ዘለዋ ማሕበር እያ። ስለዚ ኣብ ቻይና ይሃሉ፣ ኣብ ኤውሮፓ ይሃሉ፣ ኣብ ዝኾነ ዓለም ይሃሉ፣ ጸሊም ይኹን ጻዕዳ ቀይሕ፣ ንድምፂ ጎይትኡ ንክርስቶስ የሱስ እናሰምዐ ዝኽተል ብምሉኡ ኣብ ዓለም ዘሎ ህዝቢ እዩ እቲ መጓሰ ተባሂሉ ተጸዊዑ ዘሎ። እግዚኣብሔር ዝተመስገነ ይኹን። ስለዚ እዛ ኣድማሳዊት ማሕበር መጓሰ ተባሂላ ትጽዋዕ። መጓሰ ክብል ከሎ ከዓኒ እቲ ኣብ ትሕቲ ፍቕሪ ዝመልኦ ሓለዋ ዝነብር ህዝቢ ማለት እዩ። እግዚኣብሔር ዝተመስገነ ይኹን። ኣብ ትሕቲ ፍቕሪ ዝመልኦ ሓለዋ፣ ሓለዋ እግዚኣብሔር ዝነብር ህዝቢ። ስለዚ እዚ ህዝቢ ኣምላኽ ኣብ ዝሃለወ ይሃሉ፣ ብፍቕሪ ዝሕሎ፣ ብክርስቶስ የሱስ ዝኽብከብ፣ ብኡ ድማ ዝምራሕ፣ ድምፁ ዝሰምዕ ህዝቢ እዩ። እግዚኣብሔር ዝተመስገነ ይኹን። ካልኣይ መለለይኡ ወይ ድማ መግለጺኡ ኣላይነት ወይ ድማ ግራት ተባሂሉ ይጽዋዕ። ኣብ መጽሓፍ ቅዱስና ኣብ ቀዳማይ ቆሮንጦስ 3:9 ከምዚ ዝብል ቃል ኣለና። ንሕና መዓይቲ ኣምላኽ ኢና እሞ ንስኻትኩም ግራት ኣምላኽ፣ ህንጻ ኣምላኽን ኢኹም ይብል። ንስኻትኩም ግራት ኣምላኽ፣ ንሕና መዓይቲ ኣምላኽ ኢና ኢሉ ጳውሎስ። ንስኻትኩም ከ ኢሉ ነታ ማሕበር ማለት እዩ፣ ነታ ኤክላይስያ፣ ነታ ኣድማሳዊት ማሕበር ግራት ኣምላኽ ኢኹም ኢልዎ። ኣብ ግራት እንድሕር ደኣ መጺና ንኽብሩ ኣምላኽ ዝኸውን ፍረ ከፍሪ ዘለዎ ህዝቢ ማለት እዩ። እግዚኣብሔር ዝተመስገነ ይኹን። እዚ ኣክላስያ ወይ ድማ እዚ ማሕበር ኣምላኽ ወይ ድማ እዚ ኣድማሳዊት ዝኾነት ማሕበር ንምንታይ እዩ እግዚኣብሔር ግራት ኢሉ ሰሚዋ ዘሎ? ንዓኣ ከብኪቡ፣ ንዓኣ ኮስኪሱ፣ ኣስትዩ፣ ኩሉ ነገር ምስ ገበረስ ካብኣ ፍረ ዝጽበ ስለ ዝኾነ እዩ። እምበኣር እዚኦም፣ እዛ ኣድማሳዊት፣ እዛ ማሕበር ኣምላኽ ትበሃል፣ ንኣምላኽ ፍረ ክትህብ ወይ ድማ ፍረ ከተፍሪ ኤክስፔክትድ ትግበር ማሕበር እያ። ሱቕ ኢላ ንሓድሕዳ ተጋጣጢማ ትነብር ወይ ድማ መተኣኻኸቢ ቦታ ወይ ድማ ብሓደ ኦርጋናይዝድ ዝኾነ መንገዲ ዝተኣኻኸቡ ይኮኑን። ኖ፣ እቲ እግዚኣብሔር ዝደልዮ ፍረ ንእግዚኣብሔር ክህቡ ዝኽእሉ ህዝቢ እዮም። እግዚኣብሔር ዝተመስገነ። ዳትስ ዋይ ድማ እዩ ኸዓ ግራት ኢሉ ጸዊዕዎም። እምበኣር መጓሰ ክብሎም ከሎ ብፍቕሪ ዝሕለዉ፣ ብኣምላኽ ክንክን ዘለዎም፣ ክርስቶስ ዝከናኸኖም ምዃኖም እዩ ዝገልጽ። ግራት ክብል ከሎ ኸዓ ካብቲ ምክንኻን፣ ካብቲ ሓለዋን፣ ካብቲ ምኹስኳስን ምስታይን ተበጊሱ ካባታቶም ድማ ፍሩት ወይ ድማ ፍረ ክቕበል ዝደሊ ኣምላኽ ምዃኑ ክገልጽ ስለ ዝደለየ እግዚኣብሔር ዝተመስገነ ይኹን። ሃሌሉያ። እምበኣር የሱስ ክርስቶስ ፍረ ደፍርየላ ግራት ንሳ እታ ማሕበር እያ። እግዚኣብሔር ዝተመስገነ ይኹን። ሳልሳይ ድማ ከም ህንጻ ኣምላኽ ተገሊጻ ኣላ። ኣብ ደሴም ጥቕሲ ቀዳማይ ቆሮንጦስ 3:9 እንተ ደኣ ርኢኹማ ኾንኩም፣ ንሕና መዓይቲ ኣምላኽ ኢና እሞ ንስኻትኩም ግራት ኣምላኽ ምስ በለ፣ ህንጻ ኣምላኽ ኢኹም ድማ ይብል። እግዚኣብሔር ዝተመስገነ። ግራት ኢኹም፣ ኦን ዘ ሴም ታይም ድማ ከም ህንጻ ድማ መሲልዋ ኣሎ። እግዚኣብሔር ዝተመስገነ ይኹን። እታ ማሕበር ኣምላኽ ከም ህንጻ፣ ንሕና ድማ ከም ህያዋን ኣእማን። ነፍሲ ወከፍ ክርስትያን ህያው ኣምላኽ፣ ህያው እምኒ ኮይኑ ኣብታ ህንጻ ይምልእ እዩ። እግዚኣብሔር ዝተመስገነ ይኹን። ስለዚ ኩሉ ክርስትያን ናቱ ዝኾነ ተራ ኣለዎ ኣብታ ማሕበር። ንሱ ከም ህያው እምኒ ኣብ ሓደ ቦታ ተሰኪዑ ነታ ህንጻ ንኽትውዳእ ዝኣቱ እዩ። ነፍሲ ወከፍ ዝኣመነ፣ ነፍሲ ወከፍ ዝድሕን ነፍሲ ህያው እምኒ እዩ። እግዚኣብሔር ዝተመስገነ ይኹን። ህንጻ ኣምላኽ ድማ እናተሃንጸ ይኹን። እታ ኣብ መወዳእታ ርእሰ መኣዝን እምኒ ኮይኑ የሱስ ክርስቶስ ዝቕመጣ ህንጻ ንሳ እያ እታ ማሕበር ኣምላኽ። እግዚኣብሔር ዝተመስገነ ይኹን። ሃሌሉያ። እምበኣር ህንጻ ንኽትከውን ነፍሲ ወከፍ ክርስትያን ክውፈየሉ ዘለዎ ከም ህያው እምኒ ኮይኑ ኣብዛ ማሕበር እዚኣ ክስኳዕ እዩ። እግዚኣብሔር ዝተመስገነ ይኹን። ራብዓይ ቤት መቕደስ ኣምላኽ ተባሂላ ትስመ። እዚኣ ኣድማሳዊት ማሕበር ቤት መቕደስ እያ። ቤት መቕደስ ክንብል ከለና ምስ ኣምልኾ ዝተተሓሓዘ ጉዳይ እዩ። ንእግዚኣብሔር እተምልኽ፣ ንእግዚኣብሔር ክብሪ እትህብ፣ ንእግዚኣብሔር እትውድስ፣ ንእግዚኣብሔር እትቕድስ፣ ንኽብሩ ዘቖማ ማሕበር እያ። መጽሓፍ ቅዱስና ክዛረብ ከሎ ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላው እንዶ ኣይትፈልጡን ኢኹም? ቤት መቕደስ ዝብል እምበኣር ቃል ምስ ኣምልኾ ዝተተሓሓዘ ጉዳይ ስለ ዝኾነ እግዚኣብሔር ብኣኣ ክኸብር ዝደሊ፣ ናይ እግዚኣብሔር ኣምልኾን ናይ እግዚኣብሔር ክብርን ተንጸባርቕ፣ ኣብዚ ምድሪ እዚ ኮይና ንእግዚኣብሔር ተመሊኻ ተኣዚዛ እትነብር ማሕበር እያ። እዚኣ ማሕበር እዚኣ ካብ ማሕበር ኣይሁድ ዝወፀት፣ ካብ ማሕበር ኣህዛብ ዝተፈለየት፣ ነገር ግን ንክርስቶስ ንኽብሩ፣ ንውዳሴ ክብሩ ኢላ ዝተፈለየት ማሕበር እያ። ኣብ ነፍሲ ወከፍ ሃገር፣ ኣብ ነፍሲ ወከፍ ቋንቋ፣ ኣብ ነፍሲ ወከፍ ዓሌት፣ ብኹሉ ዝዓይነቱ ቋንቋ ንእግዚኣብሔር ከተመስግን ዝተጸውዑ ህዝቢ እዮም። እግዚኣብሔር ዝተመስገነ ይኹን። ቤት መቕደስ ተባሂላ ትጽዋዕ። ኣብቲ ናይ ቀደም ዘመን ዝኾነ ይኹን ኣምልኾ ዝግበር ኣብ መቓድስ እዩ። ኣህዛብ መቓድስ ነይርዎም፣ ቤት መቕደሳት ነይርዎም። ነኒ ኣምላኾም ዝኸውን ቤተ መቕደሳት ነይርዎም። እቲ ሰማይን ምድርን ዝፈጠረ እግዚኣብሔር ግን ቤት መቕደሱ እታ ማሕበሩ እያ። እግዚኣብሔር ዝተመስገነ ይኹን። ኣባና እዩ መንፈሱ ኣሕዲሩ ዘሎ። ኣብታ ቀዳመይቲ ማሕበር መጀመርያ ምስ ተመስረተት፣ ካብ ኩሉ ዝዓሌቱ፣ ካብ ኩሉ ህዝቢ፣ ካብ ሊብያ፣ ካብ ኩሉ ቦታ ምስ ተኣከቡ፣ ብህባቡላ ዝመስል ንፋስ ምስ ተገልጸ፣ ኣብ ግብረ ሃዋርያት ምዕራፍ 2፣ ኣብኡ መንፈስ ቅዱስ ናብ ኩላቶም ምስ ኣሕደረ፣ ንብዙሓት ሰባት ድማ ተኣምራት ኮይኑ፣ ንኹሎም ድማ ክድሕኑ ክሳዕ 3000 ሰባት ናብታ ማሕበር ምስ ተጸንበሩ፣ ኣብኡ እዩ እቲ ማሕበር ተወሊዱ። እግዚኣብሔር ዝተመስገነ ይኹን። ብኹሉ ዝዓይነቱ ቋንቋ፣ ብኹሎም ዝዓይነቶም ሰባት፣ ካብ ዝተፈላለየ ዓለም ዝመጹ ሰባት ኣብኡ ዝተወልደት ማሕበር እያ። እግዚኣብሔር ዝተመስገነ ይኹን። እምበኣር እዛ ማሕበር እዚኣ ንኽብሩ፣ ንኸተምልኾ፣ ንኽትሰግደሉ ካብ ኩሎም ኣህዛብን ኣይሁድን ዝወፀት ማሕበር እያ። ኣክላስያ ተባሂላ ትጽዋዕ። እግዚኣብሔር ዝተመስገነ ይኹን። ከምኡ ኸዓ ኣብ ሓምሸይቲ መግለጺተይ ስጋ ክርስቶስ ተባሂላ ተገሊጻ ኣላ፣ ወይ ድማ ኣካል ክርስቶስ። ኣብ ኤፌሶን 1:22 ክሳዕ 23፣ ንብዘሎ ኸዓ ኣብ ትሕቲ ኣእጋሩ ኣግዝኦ ይብል። ብዛዕባ የሱስ እዩ ዝዛረብ ዘሎ። ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ይብል። ንሳ ኸዓ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። መን? እታ ማሕበር። እንታይ እያ? ስግኡ እያ እዩ። እምበኣር ኢድ የሱስ ክርስቶስ፣ እግሪ የሱስ ክርስቶስ፣ ኣካላት የሱስ ክርስቶስ መን እያ እንተኢልኩም እታ ማሕበር እያ። እታ ኣድማሳዊት ማሕበር ኢድን እግርን ኩሉ ኣካላት የሱስ ክርስቶስ እያ። ኣብቲ ኣካላት እምበኣር ኩልና ኣለና። እግዚኣብሔር ዝተመስገነ ይኹን። እታ ዓለም ለኻዊት ዝኾነት ማሕበር፣ ኣብ ኩሉ ቦታ ትርከብ ማሕበር፣ ኣምላኽ ድማ ብመንፈሱ ኦርኬስትሬትድ ዝገብራ፣ ከም ድላዩ ገይሩ ዝጥቀመላ፣ እግሩን ኢዱን ዝኾነት፣ ኣፉ ዝኾነት፣ ዓይኑ ዝኾነት፣ ኩሉ እንታ ስግኡ ዝኾነት ማሕበር እያ። እግዚኣብሔር ዝተመስገነ ይኹን። እምበኣር ንማሕበር ከም ዝወፈዮ ንሕና እውን ነታ ማሕበር ኩልንትናና ክንውፊ ከለና እግዚኣብሔር ክጥቀመልና፣ እግሩን ኢድን ክንኮኖ እግዚኣብሔር ይደልየና እዩ። እግዚኣብሔር ዝተመስገነ ይኹን። እምበኣር እታ ማሕበር ሓሙሻይ ነጥበይ ከም ዝረኣኽዎ ኣካሉ ወይ ድማ ስግኡ እያ። ንክርስቶስ ኣበይ ኣሎ ክንብል ኣይንኽእልን ኢና። ብስጋ እታ ማሕበር እያ ስግኡ። ኣብኣ ብመንፈሱ ኣሎ። ብኣኣ እዩ ዝቃሳቐስ፣ ብኣኣ እዩ ዝዋሳወስ፣ ብመላእኽቲ ኣየገልግልን እዩ፣ ብኣኣ እዩ ዝጥቀም። ንሱ ስግኡ ንሳ እያ፣ ሪፕረዘንት ትገብሮ ዘላ ኣብዚ ምድሪ እዚ ንሳ እያ። እግዚኣብሔር ዝተመስገነ ይኹን። ስለዚ ካልኦት ነቲ ሓሳብ ኣምላኽ፣ ነቲ ሓሳብ ክርስቶስ ከገልግሉ ወይ ድማ ንዕኡ ክሰብኩ ወይ ድማ ንዕኡ ክዓዩ ኣይክእሉን እዮም። ብጀካ እታ ስግኡ ዝኾነት ክርስቶስ ኣብዚ ምድሪ እዚ ሙሉእ ስልጣን ዝሃባ ማሕበር ኣምላኽ ንሳ እያ። ሃሌሉያ። ሻድሻይ፣ ነታ ማሕበር ኣምላኽ መጽሓፍ ቅዱስና ክዛረብ ከሎ ሓድሽ ሰብ ኢሉ ጠቒስዋ ኣሎ። ኣብ ኤፌሶን 2:15 እንተ ዳሪእና ኮይንና፣ እዚ ሓድሽ ሰብ ድብል ሓሳብ እታ ማሕበር ሓዳስ ምዃና ዝገልጽ ጥራይ ዘይኮነስ፣ ካብቶም ክልተ ሰባት ወይ ድማ ካብቶም ክልተ ጉጅለ ዝወፀት ግን ከም ሓድሽ ዝተፈጥረት ኣብቲ እዋን እቲ ኣብ ቀዳማይ ሰንቹሪ ጳውሎስ ክገልጾ ከሎ ኢና እንርኢ። እንታይ ይብል? ብርእሱ ዕርቂ እናገበረ ይብል። ካብዞም ክልተ ይብል ዘሎ፣ ካብ ኣይሁድን ካብ ኣህዛብን ማለት እዩ። ሓደ ሓድሽ ሰብ ምእንቲ ክፈጥር ኢሉ። እቲ ጽልኢ ንሱ ኸዓ እቲ ሕጊ ትእዛዝ ስርዓት ብስግኡ ስዒሩ ይብል። እግዚኣብሔር ዝተመስገነ ይኹን። ሓደ ሓድሽ ሰብ ምእንቲ ክፈጥር ዝብሎ ዘሎ ኣይሁዳውያን ጥራይ ዘይኮኑ፣ ጽራውያን ጥራይ ዘይኮኑ፣ መቐጸልታ ናይ ኣይሁድነት ዘይኮነ፣ ወይ ድማ ሓድሽ ካብ ኣይሁድነት ዝወፀ ግን ኣህዛብ ዝፈጠርዎ ጉዳይ ዘይኮነ፣ ካብ ክልቲኦም ዘውፅአ፣ ምስ ሕጊ ርክብ ዘይብሉ፣ ምስ ናይ ኣህዛብ ጉዳይ ርክብ ዘይብሉ ሓደ ሓድሽ ሰብ እዩ ዝብል። እግዚኣብሔር ዝተመስገነ እዩ። ኣብ ብሉይ ኪዳን ዘሎ ሕግታት ብምሉኡ ክንትግብሮ ዝግባአና እኳ እንተኾነ፣ ወይ እውን እቲ ሞራላዊ ሕጊ ክንፍጽም፣ ብፍቕሪ ኣምላኽ ተደሪኽና፣ ብመንፈስ ቅዱስ ተደሪኽን ተሓጊዝና ክንገብር ዘለና ሓላፍነትና እኳ እንተኾነ፣ ነገር ግን ንሕና ኣይሁዳውያን ኣይኮንናን፣ መቐጸልታ ናይ ኣይሁድነት እውን ኣይኮነን ክርስትና። ካብ ኣይሁድነት ዝወፀ፣ ካብ ኣህዛብ ዝወፀ ሓደ ሓድሽ ሰብ ይፈጢሩ ኢየሱስ ክርስቶስ። ማሕበር ክብላ ኮላ ሓዳሽ እያ፣ ቅድሚ ሕጂ ኣይነበረትን። ኣብ ሓሳብ ክርስቶስ ጥራይ እያ ነይራ፣ ኣብ ሓሳብ ኣምላኽ እያ ነይራ። ብስውር ድማ ኣብ ብሉይ ኪዳን ብብዙሕ መንገዲ ትግለጽ ነይራ። ነገር ግን ክርስቶስ ኢየሱስ መጺኡ ኣብ ክንዳና ምስ ሞተ፣ ንሱ ዝፈጠረ ሓድሽ ሰብ እዩ። ነቲ ሕጊ ኣልዩ፣ ነቲ ካልእ ነገር፣ ስሒቡ፣ ነቲ ኣርሒቑ፣ ነቲ ኣቕሪቡ ዝመስረታ ሓድሽ ሰብ ተባሂላ ተጸዊዓ ኣላ። እግዚኣብሔር ዝተመስገነ ይኹን። እምበኣር ማሕበር ኣምላኽ ብሓድሽ ሰብ ትግለጽ እያ። እግዚኣብሔር ብኢድ ያ ትጎሊሑ ዝረአ፣ ነገራት ኣብዚ ኤርያ እዚ እንተ ደኣ ርኢና ኮይንና፣ መቐጸልታ ወይ ድማ ናይ ቅድሚ ሕጂ፣ ካብ ኣይሁድነት ዝመጸ ጥራይ ኣይኮነን። ሓድሽ ኣይሁድነት ምስ ኣህዛብ ጽልኢ ነይርዎ እዩ። ኣይሁድነትን ኣህዛብን ኣይራኸቡን እዮም ነይሮም። ክልቲኦም ድጻልኡ ዝነበሩ ግን ካብ ክልቲኦም ሰላም ዝፈጠረ ክርስቶስ ነዛ ሓድሽ ሰብ ንማሕበሩ ምስ ፈጠረ እዩ። እግዚኣብሔር ዝተመስገነ ይኹን። ሻውዓይ ማሕደር ኣምላኽ ተባሂላ ትጽዋዕ። ማሕደር ኣምላኽ ኣብ መጽሓፍ ቅዱስና ኣብ ኤፌሶን 2:22 ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ቅዱስ ክትኮኑ ሓቢርኩም ትህነጹ ኣለኹም ኢሉ። ማሕደር ይብል ኣሎ። ድንኳን ማሕደር ነይርዎ እዩ ኣብ ብሉይ ኪዳን። እዚ ድንኳን እዚ ኣብ ውሽጡ ታቦት ነይርዎ። ኣብ ውሽጢ እቲ ታቦት ድማ በትሪ ኣሮን ነይራ፣ ዝጠጥዐት በትሪ ኣሮን። ከምኡ እውን ጽላት ነይሮም፣ 10 ትእዛዛት ዘለዎም ጽላት። ከምኡ እውን ማና ነይሩ ኣብቲ ውሽጢ ታቦት። ብዙሓት ሰባት ክገልጽዎ ከለዉ እቲ ማና ብጸጋ ኣምላኽ ክግለጽ ከሎ፣ ውህበት ኣምላኽ ክግለጽ ከሎ፣ ነጻ ህያብ ኣምላኽ ክግለጽ ከሎ፣ እቲ ጽላት ድማ ሕጊ ወይ ድማ ሞራላዊ ሕጊ ክግለጽ ከሎ፣ እቲ በትሪ ኣሮን ድማ ከም ናይ ክህንነት ኣገልግሎት ተገይሩ ይግለጽ እዩ። እግዚኣብሔር ዝተመስገነ ይኹን። እዚ እምበኣር ኣብቲ ድንኳን እዩ ነይሩ፣ ኣብቲ ማሕደር እዩ ነይሩ። ሕጂ ግን ኣብታ ማሕበር እዩ ዘሎ። እግዚኣብሔር ዝተመስገነ ይኹን። ኣብ ድንኳን መጺኦም ኣይኮኑን። እቶም ናይ ቀደም ሰባት ወይ ድማ ኣብ በረኻ ዝነበረት ማሕበር ናብቲ ድንኳን መጺኣ እያ፣ ድምፂ ኣምላኽ ትሰምዕ። ካብ ናብ ተጓዒዞም እዮም ድምፂ ኣምላኽ ዝሰምዑ ነይሮም፣ ወይ ድማ ኢንስትራክሽን ምስ ኣምላኽ ርክብ ክገብሩ እንተኾይኖም ናብቲ ድንኳን፣ ናብቲ ማሕደር ዘለዎ ድንኳን ክመፁ ነይርዎ። ኣብ ሓድሽ ኪዳን ግን እግዚኣብሔር ዝተመስገነ ይኹን። እቶም ተጸዊዖም ዝመፁ ናይ ኣምላኽ ወይ ኣምላኽ ካብ ኣህዛብን ካብ ኣይሁድን ካብ ኩሉ ዓሌታትን ጸዊዑ ናቱ ዝገበሮም ኣብኦም እዩ ዝሓድር። ማሕደሩ ሲ እቶም ሰባት እታ ማሕበር እያ፣ እታ ቤተ ክርስቲያን እያ። እታ ግሎባል ቸርች ንሳ ማሕደር ኣምላኽ እያ። ንሕና ኩሉ ሻዕ ምዛ ሎካል ቸርች፣ ምዛ ናይ ኤርትራውያን ቤተ ክርስቲያን፣ ምዛ ብትግርኛ ትዛረብ፣ ብዓፋር ብብሌን ብገለ እኳ ዘይብላ ብትግርኛ ጥራይ ተምልኽ ቤተ ክርስቲያን፣ ንዓኣ ጥራይ ንቐርጽ ወይ እውን ካብኡ ሕልፍ ኢልና ከዓ ነቲ ናይ ኣምሓርኛ ንቐርጽ ንኸውን ገለ ኢና። ነገር ግን ካብ ኣምሓርኛ፣ ካብ እንግሊሽ፣ ካብ ትግርኛ ወጻኢ ቋንቋኦም እዚ ዘይበሃል ኣብ ብዘላ ዓለም ተዘርጊሑ ዘሎ ኣእዳውን ኣእጋርን ጎይታና የሱስ ክርስቶስ እዩ። እሱ ኸዓ ማሕደሩ እዩ። ኣብኡ እዩ ኣምላኽ ዝነብር። ዓብዪ እግዚኣብሔር፣ እግዚኣብሔር ዝተመስገነ ይኹን። እምበኣር ብማሕደር ኣምላኽ እውን ትግለጽ እያ። እዚ ማሕደር ኣምላኽ ብኢድ ዘይተሰርሐ ማሕደር፣ ኢድ ሰብ ዘይሓለፎ ማሕደር፣ እግዚኣብሔር ሙሉእ ብሙሉእ ባዕሉ ዘከናውኖ ማሕበር፣ ንሱ ባዕሉ ዝሃነጾ ማሕደር እዩ። ንሱ ልዕሊ እዛ ቤተ ክርስቲያን ማሕደሩ ዝኾነት፣ መንበሪኡ ዝኾነት ቤት እያ። እግዚኣብሔር ዝተመስገነ ይኹን። እዛ ማሕደር እዚኣ። ሃሌሉያ። ሻምናይ፣ ማሕበር ኣምላኽ ወይ ድማ ኤክላስያ፣ እታ ኣድማሳዊት ማሕበር፣ መርዓት ክርስቶስ ተባሂላ እውን ትግለጽ እያ። እዚ መግለጺ እዚ ዝተዋህባ ምስ ብፍቕሪ ዝተኣሳሰረት ምዃና ዝገልጽ እዩ። ክርስቶስ ኣብ ክንድታ መርዓቱ ወይ ድማ ኣብ ክንድታ ማሕበሩ በጃ ህይወቱ ከም ዝሃበ፣ ዕጣር ኮነ ርስሓት ኮነ ከይህልዋ ዝሓጸበ፣ ኩሉ እንትንኡ ዝወፈየ ምዃኑ ኣብ ኤፌሶን ምዕራፍ 5 ገሊጽልና ኣሎ። ብፍላይ ከዓ እቲ ምስጢር ብዛዕባ ሰብኣይን ሰበይትን ገይሩ እዩ ዝገልጾ። ስለዚ እቲ ስምዒት ብፍቕሪ ዝተላገበት ማሕበር እያ። እዛ ኣክላስያ ተባሂሎም እዞም ካብ ኩሉ ኣህዛብ ተጸዊዖም ዝወፁ ህዝቢ ምስ ክርስቶስ ብፍቕሪ ዝተላገቡ፣ ፍቕራዊ መግለጺ ዘለዎም፣ ብዘይ በኣኻ ክነብር ኣይክእልን እየ እንዳበሩ ክነብሩ ዘለዎም፣ እዛ ማሕበር እዚኣ ብዘይ ክርስቶስ ክትነብር ዘይትኽእል ማሕበር እያ። እግዚኣብሔር ዝተመስገን። ብፍቕሪ ኢንቲሜት ዝኾነ ዝተላገበት፣ ምስኡ ዝተላገበት እያ። ካብ ምስኡ ፍቕሪ ምህላዋ ዝተላዕለ ኩሉ እንትንኣ እትውፊ ንዕኡ እትነብር ማሕበር እያ። እቲ ትኽክለኛ መግለጺ ናይ መርዓት ከዓ ንሱ እዩ። ንሱ ኣብ ክንደኣ ይመውት፣ ንሳ ከዓ ንዕኡ ትነብር ማለት እዩ። እግዚኣብሔር ዝተመስገነ ይኹን። እምበኣር እቲ ናይ ብሓቂ መግለጺ ናይዚ መርዓት ክርስቶስ ተባሂሉ ዝፅዋዕ ፍቕሪ እዩ። እግዚኣብሔር ዝተመስገነ ይኹን። ጳውሎስ ከምዚ ኢሉ ኣሎ ኣብ ካልኣይ ቆሮንጦስ 11:2 ከምዚ ኢሉ ገሊጽዎ ኣሎ። ብቕንኢ ኣምላኽ እቐንኣልኩም እየ ኢሉ። እሞ ንጽህቲ ድንግል ንክርስቶስ ምእንቲ ክቐርበልኩም ንሓደ ሰብኣይ ኣሕጽየኩም እየ ኢሉ። ንሱ ከዓ ክርስቶስ እዩ። ነታ ማሕበር እዩ ከምኡ ዝብላ ዘሎ። ነቶም ብምሉኦም ማሕበር፣ ነታ ማሕበር ኣምላኽ ንክርስቶስ እንታይ ኮይና እያ? ኣሕጺዋ እዩ። ብቕንኢ ኣምላኽካ እቐንኣልኩም እየ እናበለ ይዛረብ። ምኽንያቱ ኣብ ፍቕሪ ቅንኢ ኣሎ። ቅዱስ ዝኾነ ቅንኢ ናተይ፣ ናይ በይነይ ናይ በይንኻ ክትገብሮ ትደልዮ ጉዳይ እዩ። ክርስቶስ ድማ እዛ ማሕበር እዚኣ ንዕኡ ጥራይ ክትነብር ዝደሊ፣ ብኻልእ ነገር ንኻልእ ክትነብር ኮላ ዝቐንእ፣ እታ ማሕበር ድማ ንዕኡ እተፍቅር፣ ልባ ብምሉኡ ንዕኡ ዝሃበት ክትከውን እቲ ዲዛይን። እግዚኣብሔር ዝተመስገነ ይኹን። ስለዚ እዛ ማሕበር እዚኣ ብመርዓት ክርስቶስ ትምሰል። ታሽዓይ፣ ቤት ኣምላኽ። እታ ማሕበር ኣምላኽ ብቤት ኣምላኽ ተገሊጻ ኣላ ኣብ መጽሓፍ ቅዱስና ኣብ ብዙሕ ቦታታት። ግን ሓንቲ ጥቕሲ ከንብብ እየ ካብኣታተን። ኣብታ እንተ ደንገኹ ኢሉ ኣብ ቀዳማይ ጢሞቴዎስ 3:15፣ እንተ ደንጊኹ ግና ኣብታ ቤት ኣምላኽ ይብል። ማለት ናይቲ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ፣ ማሕበር ኣብዚ ሕጂ ኣክላስያ ይብል ኣሎ። ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ ይብል። እምበኣር ኣብ ዝኾነ ይኹን ቤት ስርዓት ኣሎ። ብዛዕባ ቤት ክዛረብ ከሎ ብዛዕባ መቕጻዕቲ፣ ብዛዕባ ስርዓት፣ ብዛዕባ ተርቢያ ይበሃል ብዓረብኛ፣ ወይ ድማ ፓረንቲንግ ይበሃል። ኣተዓባብያ፣ ኣቀራርጻ፣ ኣካይዳ እዩ ዝገልጽ። እግዚኣብሔር ዝተመስገነ ይኹን። እምበኣር እዛ ማሕበር እዚኣ ቤት ኣምላኽ ክሳዕ ዝኾነት ኣብ ቤት ኣቦኻ መቕጻዕቲ እውን ኣሎ፣ ምእራም እውን ኣሎ፣ ምስትኽኻል እውን ኣሎ፣ ምግናሕ እውን ኣሎ። ኣብ ቤት ኣምላኽ ስርዓት ኣሎ። እምበኣር ንጢሞቴዎስ ስርዓት ከትሕዝ እዩ ዝህቦ ዘሎ። ኣብ ቤት ኣምላኽ ኢልዋ። ኣብታ ቤት ኣምላኽ ይብሎ ኣሎ። ኣምላኽ ዝዋናኣ ቤት፣ ኣብኣ ከመይ ጌርካ ስርዓት ከተትሕዝ ከም ዘለካ፣ ዲያቆናት ክትሸይም ከም ዘለካ፣ ሽማግለታት ወይ ኤጲስቆጶሳት ክትሸይም ከም ዘለካ፣ ኣብ ከተምኡ እውን ይብለና፣ ኣብ ከተምኡ ሽማግለታት ክትሸይም እንዳበለ ኣብታ ቤት ኣምላኽ፣ ኣብታ ማሕበር ኣምላኽ፣ ኣብታ ኣክላስያ፣ ኣብታ ኣድማሳዊት ማሕበር ስርዓታት ክትገብር፣ ኣካይዳ ከተስተኻኽል እየ ዝምዕደካ ዘለኹ ኢልዎ። እንተ ደንጎኹ ኣነ፣ ባዕሉ እዩ ዝገብሮ ነይሩ ጳውሎስ። ምናልባት ግን እንተ ደንጎኹ ግና ኣብታ ቤት ኣምላኽ፣ ማለት ናይ ሓቂ ዓንዲ መሰረት ዝኾነት ማሕበር ህያው ኣምላኽ፣ ከመይ ክትገብር ከም ዘለካ ይብሎ። እምበኣር እዚ ቤት ዝብል ቃል ምስ ስርዓት ዝተተሓሓዘ እዩ። እምበኣር ኣብ ቤት እግዚኣብሔር ወይ ድማ ኣብታ ኣድማሳዊት ማሕበር ኣብኡ ስርዓት ኣሎ። መራሕን ተመራሕን ኣሎ፣ ዓብን ንእሽቶን ኣሎ። ኩልና ኣሕዋት ኢና፣ ኩልና ማዕረ ኢና እኳ ክንብል እንተኸኣልና፣ ነገር ግን ሓውኻ ክነሱ ምዕባይ ምዕባይካ ኣያኻ ክኸውን ይኽእል እዩ። ዓቢ ኣሎ፣ ንእሽቶይ ኣሎ፣ ተመራሒ ኣሎ፣ መራሒ ኣሎ፣ ህፃን ኣሎ፣ ፍሑኽ ዝብል ኣሎ፣ ብእግሩ ዝኸይድ ኣሎ፣ ጸባ ዝሰቲ ኣሎ፣ ዕጹም ምግቢ ዝበልዕ ኣሎ። ስርዓት ኣሎ፣ ኣካይዳ ኣሎ። ተሓዋዊሱ ይኮነን ዝኸይድ። እታ እንኮ ቤት ኩልና ብሓደ መጸውዒ ንጽዋዓላ፣ ኣብ ሓደ መኣዲ ንቕመጠላ፣ ሓደ ዓይነት መሰል ዘለዋ ቤት ንሳ እታ ቤት ኣምላኽ እያ። ነገር ግን ኣብኡ ዓቢ ኣሎ፣ ኣብኡ ንእሽቶ ኣሎ፣ ተመራሓይ ኣሎ፣ መራሓይ ኣሎ፣ ህፃን ኣሎ፣ ዓቢ ኣሎ፣ ዕጹም ምግቢ ዝበልዕ ኣሎ፣ ልምሉም ምግቢ ዝብልዕ ኣሎ። ብኩሉ መዳይ ዝተፈላለየ ጸፍሕታት ኣሎ። ኣብኡ እምበኣር ከመይ ክትገብር ከም ዘለካ ኢሉ ጳውሎስ ይዛረቦ። ቤት እዩ። እግዚኣብሔር ዝተመስገነ ይኹን። ስለዚ ኣብ መጽሓፍ ቅዱስና ስርዓት ዘትሓዝ፣ ዋላ እውን ኣብ ቀዳማይ ጴጥሮስ ተዳ ርኢናዮ ኮይንና እንታይ ይብል ሲ? ፍርዲ ኣብ ቤት ኣምላኽ ዝጀመረሉ ግዜ መጺኡ ይብል። ኣብ ቀዳማይ ጴጥሮስ 4:17። ቤት ክንብል ከለና ፍርዲ ኣሎ፣ መቕጻዕቲ ኣሎ፣ ምስትኽኻል ኣሎ። ከም ውሉድ ኣምላኽ፣ ከም ኣካል ናይታ ማሕበር፣ ከም ስጋ ክርስቶስ፣ ከም መርዓት ኮንካ፣ ከም ኩሉ ኮንካ፣ ግን ኣብኡ ስርዓት ትሕዘሉ ድማ ቤት ኣምላኽ ተባሂሉ ይጽዋዕ። እግዚኣብሔር ዝተመስገነ ይኹን። On the same time፣ 10ይቲ ቁጽሪ፣ ዓንድን መሰረትን ሓቂ ይብሎ። እግዚኣብሔር ዝተመስገነ ይኹን። ዓንድን መሰረትን ሓቂ። ኣብ ቀዳማይ ጢሞቴዎስ 3:15፣ ኣብ the same ጥቕሲ እንታይ ይብሉ? ናይ ሓቂ ዓንድን መሰረትን ዝኾነት ማሕበር ኣምላኽ። ነታ ማሕበር ኣምላኽ እንታይ ኢልዋ ኣሎ? ዓንዲ ኢልዋ ኣሎ። ናይ ሓቂ ዓንዲ፣ ናይ ሓቂ መሰረት እያ ኢልዋ። እዚ መሰረት፣ እዚ ዓንዲ ዝብሎ ዘሎ፣ ንሕና ገዛ ንኽሽከም ጠጠው ዝበለ ዓንዲ ጥራይ ጌርና ኢና ንሓስቦ። ነገር ግን እቲ ሓቂ ንኽንእውጅ እውን ንሓቂ ክንዛረብ፣ ንሓቂ ክንከላኸል፣ ንሓቂ ድማ ኣድቮኬት ክንገብር፣ ንሓቂ ድማ ፕሮቴክት ክንገብር ዘለሉ ቦታ እዩ። ቀደም ኣብ ዓንዲ ጠጠው ኢሎም እዮም ኣዋጅ ዝእውጁ ወይ እውን ነጋሪት ዝነግሩ ወይ እውን ክበሃል ዘለዎ ድብሉ። እዚኣ ቤት ኣምላኽ ዓንዲ ክብላ ከሎ ግን ናይ ሓቂ ዓንዲ እያ። ሓቂ ትእውጀሉ ዓንዲ፣ ናይ ኣምላኽ ነገር ትእውጀሉ ዓንዲ። ካብዛ ማሕበር ኣምላኽ እዩ እምበኣር ኣዋጅ ዝወፅእ ናብ ዓለም። ካብ ጽዮን እዩ ሕጊ ድወፅእ። እግዚኣብሔር ዝተመስገነ ይኹን። ካብኣ፣ ካብዛ ማሕበር ኣምላኽ እዚኣ እዩ ብርሃን ድወፅእ፣ ኣዋጅ ዝወፅእ፣ ሓቂ ዝስረት ወይ ድማ ንሓቂ ዝዕቀብ ወይ ድማ ንሓቂ ኣድቮኬት ዝኸውን ወይ ድማ ፕሮቴክትድ ትኸውን። እግዚኣብሔር ዝተመስገነ። እዚኣ ማሕበር እዚኣ እያ ብዛዕባ ኣምላኽ ዘበለ ኩሉ ሓቂ ክትዛረብ፣ ብዛዕባ ኣምላኽ ዘለዎ ኩሉ መሰረት ዘበለ ብምሉኡ ኣጽኒዓ ክትሕሉ ዘለዋ። እግዚኣብሔር ዝተመስገነ ይኹን። እምበኣር 10 ነጥብታት ኢና ሎማዓንቲ ርኢና። ዓንዲ መሰረት፣ ከምኡ ከዓ ቤት ኣምላኽ፣ እግዚኣብሔር ዝተመስገነ ይኹን። ሓድሽ ሰብ፣ ማሕደር ኣምላኽ፣ መርዓት ኣምላኽ፣ ቤት ኣምላኽ፣ መጓሴ ኣምላኽ፣ ህንፃ ኣምላኽ፣ ቤት መቕደስ ኣምላኽ፣ ስጋ ክርስቶስ እንዳበልና 10 ነጥብታት ርኢና ኣለና ሎማዓንቲ። እዚኣ እምበኣር መግለጺ እዘን 10 ነጥብታት ኣብ መጽሓፍ ቅዱሰይ ከም ዝረኸብክዎን መግለጺ ናይታ ኣድማሳዊት ቤተ ክርስቲያን እያ። እዛ ኣድማሳዊት ቤተ ክርስቲያን ብግራት ዝተመሰለትሉ ምኽንያት ፍረ ክትህብ ስለ ዘለዋ እዩ። ብስጋ ዝተመሰለትሉ ምኽንያት ንሓድሕዳ ተኣሳሲራ ግብሪ ኣምላኽ ክትገብር ስለ ዘለዋ እዩ። ብመርዓት ዝተመሰለትሉ ምኽንያት ፍቕሪ ኣምላኽ ሓዲርዋ ኣብ ቅድሚ ክርስቶስ ብፍቕሪ ክትላገብ ዘለዋ ምዃና እዩ። ብቤት ዝተመሰለትሉ ምኽንያት ብስርዓትን ኣካይዳን ዘለዋ ማሕበር ምዃና እዩ። ብዓንዲ ሓቂ ዝተመሰለትሉ፣ ብዓንዲ ዝተመሰለትሉ ምኽንያት ነቲ ሓቂ ክትእውጅ ዘለዋ ማሕበር ስለ ዝኾነት እዩ። ብመጓሰ ዝተመሰለትሉ ምኽንያት ብፍቕሪ ዝጓሰ ህዝቢ ስለ ዘለዋ እዩ። ጓሳኣ ኸዓ ሓደ ንሱ ክርስቶስ ስለ ዝኾነ እዩ። እምበኣር እዚ ኩሉ መግለጺታት ማንነት ናይታ ማሕበር ዝገልጽ እዩ። ኤክላስያ ተጸዊዖም ዝመጹ ካብትን ካብትን፣ ካብ ኣይሁድ ይኹን ካብ ጽርኣውያን፣ ሓደ ሓድሽ ፍጥረት ዝተፈጥረሉ ኣብ ቀዳማይ ሰንችሪ ዝተወልደት ማሕበር ኣምላኽ እያ። ኤክላስያ ቤተ ክርስቲያን። እምበኣር እዛ ቤተ ክርስቲያን እዚኣ ካብታ ዓለም ለኻዊት ቤተ ክርስቲያን ጀሚርና ኢና። ሽዑኡ ተልእኾ ናይዛ ዓለም ለኻዊት ቤተ ክርስቲያን እንዳበልና ናብታ ሎካል ቤተ ክርስቲያን እውን ክንመጽእ ንኽእል። ኣብ ዝቕጽል ግዜ ክንሪኦ ኢና። እግዚኣብሔር ዝተመስገነ ይኹን። ጎይታ ይባርኽኩም። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። እምበኣር ክንጽሊ ኢና፣ ሓጺር ጸሎት፣ ብኡ ኸዓ ክንውድእ ኢና። ጎይታ ነመስግነካ ኣለና። ሎማዓንቲ ከምቲ ዝመሃርካና እግዚኣብሔር ኣቦየ፣ ኣተሓሳስባና ኣረኣእያና ብዛዕባ ማሕበር እግዚኣብሔር ኣቦየ ኣዝዩ ሎካል እንዳኾነ፣ ኣዝዩ ጸቢብ እንዳኾነ ከይከይድ ኣስፊሕና ክንሓስብ እግዚኣብሔር ኣቦየ፣ ከምቲ ንስኻ ትሪኦ ከምኡ ክንርኢ፣ ከምቲ ንስኻ ትሓስቦ ከምኡ ክንሓስብ፣ ከምኡ ኸዓ ክንቀሳቐስ፣ ሓሳባትና ንኹሉ ኣክሽንና ዝዝውሮ ካብ ኮነ እግዚኣብሔር ኣቦየ ኣብ ሓሳብና ክስተኻኸል፣ ብሓሳብና ክንዕረ እግዚኣብሔር ኣቦ ክትረድኣና ንጽሊ ኣለና። ብጎይታና መድሓኒና የሱስ ክርስቶስ ወዲ ህያው ኣምላኽ፣ ኣሜን and ኣሜን።